ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል መን እዩ ናይ ኣምላኽ ሰብ? መን እዩ ናይ ኣምላኽ ሰብ ዝብል ቃል እዩ። ርኢኹም፣ ናይ ኣምላኽ ሰብ ትብል ቃል ብትኽክለኛ መንገዲ ክንርዳእ ኣለና። ምኽንያቱ ኣብ መጽሓፍ ቅዱስ ናይ ኣምላኽ ሰብ ዝብላ ቃላት ኣዝየን ውሑዳት እየን ዘለዋ። ንምንታይ ትፈልጡ? ምኽንያቱ ኣዝዮም ውሑዳት ናይ ብሓቂ ናይ ኣምላኽ ሰባት ኮይኖም ዝተገለጹ ስለ ዘለዉ እዮም። ሓደ ነገር ክነግረኩም ብሩኻት፣ ብምውላድ ኩልና ናይ እግዚኣብሔር ህዝቢ ኮይንና ኢና። ስልኢ ኮንኩን ዝዛረብ ዘለኹ። ሕጂ ዝዛረበሉ ዘለኹ ናይ ኣምላኽ ሰብ ግን ኣብ ክርስቶስ ዝተሰረተ ጉዕዞ ኣካይዳ ዘለዎም ሰባት፣ ናይ እግዚኣብሔር ሰባት ብህይወቶም ዝተባሃሉ መን እዮም? መን እዩ ናይ ኣምላኽ ሰብ? ሓደ ነገር ክነግረኩም፣ ወላዲ ንኽትከውን ናይ ተፈጥሮ ጉዳይ እዩ። ይሲ ናይ ተፈጥሮ ጉዳይ እዩ። ክትወልድ ወዲ ስለ ዝኾንካ ክትወልድ ትኽእል ትኸውን። ኣቦ ክትከውን ግን ናይ ተፈጥሮ ጉዳይ ኣይኮነን፣ ናይ ብስለትን ብጽሕናን ጉዳይ እዩ። ወሊድካ ኣቦ ዘይክትከውን ትኽእል ኢኻ። ይሲ ናይ ተፈጥሮ ጉዳይ ክትወልድ ትኽእል ትኸውን። ኣቦነት ግን ናይ መስርሕ ጉዳይ እዩ። ንኣቦነት ዘይብቑዕ ወላዲ ክትከውን ትኽእል ኢኻ። ክትወልዲ ትኽእል ኢኺ፣ ናይ ተፈጥሮ ጉዳይ እዩ። ኣደ ክትኮኒ ግን ናይ መስርሕ ጉዳይ እዩ፣ ናይ ብስለት ጉዳይ እዩ። ወሊድካ ኣደ ዘይምዃን እውን ኣሎ እዩ። ኣደነት ኣብ ህይወትካ ብግቡእ ዘይምርኣይ እውን ኣሎ እዩ። ልክዕ ከምኡ ድማ ዳግም ንኽንውለድ ናይ እምነት ጉዳይ እዩ። ብክርስቶስ ኣሚንና ኢና ዳግም ንውለድ። ናይ ኣምላኽ ሰባት ኮይንና ክንመላለስ ግን ናይ እምነት ጉዳይ ኣብቲ ዳግም ምውላድ ዘይኮነ ናይ መስርሕ ጉዳይ እዩ። ክሳዕ ክንደይ ዳግም ብእምነት ምስ ተወለድካ ኣብቲ ናይ እምነት ጎደና ትንቀሳቐስ። ክሳዕ ክንደይ ብእምነት ዝተሰርሐ ህይወት ኣለካ። ክሳዕ ክንደይ ብእምነት ዝዓበየ ህይወት ኣለካ። እሱ እዩ ዝውስኖ ከም ናይ ኣምላኽ ሰብ ክትመላለስን ክትመላለስን። ስለዚ ኣዝዮም ውሑዳት ናይ ኣምላኽ ሰባት እዮም ዘለዉ። ንምንታይ? ምኽንያቱ ድሕሪ ዳግም ምውላዶም ነቲ ዳግም ዝተወለዱሉ ህይወት ዝነብርዎ ብኡ ዝዓብዩ ምስ ኣምላኽ ዝመላለሱ ኣዝዮም ውሑዳት እዮም። ናይ ኣምላኽ ሰብ ግን መን እዩ? መጽሓፍ ቅዱስ ከምዚ ኢሉ ኣሎ ኣብ ቀዳማይ ጢሞቴዎስ ምዕራፍ 6 ዘሎ ጥቕሲ 11፣ ኣታ ናይ ኣምላኽ ሰብ ኢልዎ ንጢሞቴዎስ፣ ንስኻ ግን ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ርኢኹም? ናይ ኣምላኽ ሰብ ማለት እዚ እዩ። ናይ ኣምላኽ ሰብ ካብቲ ዘይኣምላኻዊ ነገር ንነብሱ እንዳሕደመ ንኣምልኾ፣ ንእምነት፣ ንፍቕሪ፣ ንትዕግስቲ፣ ንህድኣት ግን ዝስዕብ ሰብ ማለት እዩ። ናይ ኣምላኽ ሰብ ማለት ብህይወቱ ንኣምላኻዊ ኣካይዳ ዝስዕብ። ናይ ኣምላኽ ሰብ ማለት ንርእሱ ኣምልኾ ዘልምድ። ናይ ኣምላኽ ሰብ ማለት ኣብ ፍቓድ ኣምላኽ ዝርከብ፣ ዝጎይ፣ ከምቲ ኣምላኽ ዝበሎ ኮይኑ ዝመላለስ ማለት እዩ። ናይ ኣምላኽ ሰብ ቤቢ ክርስቲያን ኣይኮነን። ናይ ኣምላኽ ሰብ ኣብ ክርስቶስ ዝዓበየ ክርስቲያን እዩ። ናይ ኣምላኽ ሰብ ዳግም ዝተወልደ ጥራሕ ከይመስለኩም። ዳግም ምስ ተወልደስ በቲ ዳግም ዝተወልደሉ ማንነት ዝዓቢ ማለት እዩ። ናይ ኣምላኽ ሰባት ውሑዳት እዮም። ናይ ኣምላኽ ሰብ መን እዩ? ናይ ኣምላኽ ሰብ ማለት ብህይወት ምስ ኣምላኽ ምኻድ ዝተላምደ፣ ብህይወት ምስ ኣምላኽ ምኻድ ዝተማህረ፣ ብኣምላኹስ ዝተማህረ፣ ዝተቓነየ፣ ዝተቐርጸ ህይወት ዘለዎ ማለት እዩ። ሄኖክ ግና ምስ ኣምላኽ ተመላሊሱ እሞ ኣይተረኽበን ኢሉ። ናይ ኣምላኽ ሰባት ምስ ኣምላኽ ዝተመላለሱ እዮም። ናይ ኣምላኽ ሰባት ምስ እግዚኣብሔር ዝመላለሱ እዮም። መን እዩ ናይ ኣምላኽ ሰብ? ናይ ኣምላኽ ሰብ ቀዳማይ ምስ ኣምላኽ ዝመላለስ ማለት እዩ። መን እዩ ናይ ኣምላኽ ሰብ? ናይ ኣምላኽ ሰብ ካልኣይ ብቓል ኣምላኽ ዝተቐርጸ ህይወት ዘለዎ ማለት እዩ። ሃሌሉያ! ህይወቱ፣ ኣተሓሳስብኡ፣ ኣተዘራርብኡ ብቓል ኣምላኽ ዝተቓነየ፣ ብቓል ኣምላኽ ዝተቐርጸ፣ ብቓል ኣምላኽ ዝተቓነየ፣ ከምቲ ቃሉ ዝኾነ ዓይነት ህይወት ዘለዎ ሰብ ማለት እዩ። መን እዩ ናይ ኣምላኽ ሰብ? ሳልሳይ፣ ናይ ኣምላኽ ሰብ ብመንፈስ ኣምላኽ ኣብዚሑ ዝተመልአ ናይ መንፈስ ሰብ ዝኾነ። ሃሌሉያ! ካብ ስጋ ንላዕሊ ብመንፈስ ዝመላለስ ማካቱራሃይ። ርኢኹም፣ ናይ እግዚኣብሔር ሰባት መንፈስ ኣምላኽ ኣብዚሑ ዝመልኦም ሰባት እዮም። ብመንፈስ ሙሉኣት እዮም። ብመንፈስ ዕጡቓት እዮም። እዚኦም ኣበይ ይርከቡ? እዚኦም ቀሪቦምኻ ማለት ህይወትካ ተለዊጡ ማለት እዩ። ስለዚኦም ናይ እግዚኣብሔር ሰባት ኣዝዮም ተደለይቲ። ዋይ ተተባህለሲ ዝኸድዎ ጎደና ምስ ኣምላኾም ስለ ዘለዎም ህይወት ናይ ምቕያር ዓቕሚ ኣለዎም። ናይ ኣምላኽ ሰብ መን እዩ? ናይ ኣምላኽ ሰብ ብሓዊ መንፈስ ቅዱስ ዝተቓጻጸለ ኣብዚሑ ማለት እዩ። ዝነደደ ህይወት ዘለዎ፣ ሃልሃል ዝበለ ህይወት ዘለዎ፣ ዝተቓጻጸለ ህይወት ዘለዎ ናይ ኣምላኽ ሰብ እዩ። ናይ ኣምላኽ ሰብ መን እዩ? ናይ ኣምላኽ ሰብ ተንቀሳቓሲ ፍቕሪ እዩ። ኣብ ፍቕሪ ክርስቶስ ዝጠለቐ ማለት እዩ። ናይ እግዚኣብሔር ሰባት ብፍቕሪ ናይ ክርስቶስ ነዲዶም ፍቕሪ ምሃብ ዝኽእሉ፣ ፍቕሪ ፍቕሪ ዝሽትቱ፣ ፍቕሪ ፍቕሪ ዝጨንዉ ማለት እዮም። እዚኦም እዮም ናይ እግዚኣብሔር ሰባት። ስለዚ ናይ ኣምላኽ ሰብ ንኹሉ ይኮነን። ናይ ኣምላኽ ሰብ ነዚ በዚ ህይወት እዚ ዝመላለስ፣ ነቲ ዝተጸውዐሉ ጻውዒት ጠሊቑ ዝኣትዎ። ኣቱም ብሩኻት፣ ናይ ኣምላኽ ሰብ ምዃን ጥዑም እዩ። ኣበይ ይርከብ? ናይ ኣምላኽ ሰብ ክትኮኑ ጽምኡ፣ ድለዩ፣ በሃጉ። ጥራሕ ዳግም ተወሊድኩም ቆልዑ ክርስትያናት ኣይትኹኑ። ቁልዕነት ገዲፍኩም ናብ ስብእነት ገጽኩም ምጹ። እዚኦም ናይ እግዚኣብሔር ሰባት እዮም። ናይ ኣምላኽ ሰብ መን ይረኽቦ? ናይ ኣምላኽ ሰብ ብቐሊል ይርከብን እዩ። እንተተረኺቡ ኸዓ ኣዝዩ ጠቓሚ እዩ። ካብኦም ሓንቲ ሓደ ኩን። ከም ሰብ እንዳተዛረብካ፣ ከም ኩሉ ዝኸዶ እንዳኸድካ ናይ ኣምላኽ ሰብ እየ ትበል። ና፣ you are not ናይ ኣምላኽ ሰብ ኣይኮንካን። ምኽንያቱ ናይ ኣምላኽ ሰብ ብቒምታ ብምናምን ኣይመላለስን እዩ። ናይ ኣምላኽ ሰብ ተንቀሳቓሲ ፍቕሪ እዩ። ናይ እግዚኣብሔር ሰባት ኩኑ። ሻሎም።